ሄሎ ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከዓ ጽቡቕ ክትህልዋ ተስፋ ገብር። ሎማዓንቲ ከዓ ብኻልእ ቪድዮ መጺአክን ኣለኹ። ኢንጆይ ክትገብርኦ ተስፋ ገብር። ሓደሽቲ ተኾንክን መጀመርያ ክንድሕር ኮይኑ ኣብዚ ናተይ ዩቱብ ሳብስክራይብ ምግባር ኣይትረስዓ። እተን ኩሉ ግዜ ሳፖርት ገብራኒ ኣሕዋተይ ከዓ ብጣዕሚ እየ ደመስግነክን፣ የቐንየለይ። ሎማዓንቲ ከዓ ብዘለና ክዳውንቲ ኣብ ገዛና ብዘለና ከመይ ጌርና ኣክሰሰሪ ገለ ሓዋዊስና ከመይ ጌርና ንዝንጥ ቪድዮ ሒዘልክን መፂእ ኣለኹ። ኢንጆይ ክትገብርኦ ተስፋ ገብር። መጀመርያ ብምንታይ ክንጅምር ኢና? ብኣክሰሰሪስ ማለት እዩ። እንድሕር ሲምፕል፣ ሕጂ ሲምፕል ጎልፎ፣ ከምዚ ጎልፎ ተኸዲነ ዘለኹ ጌርና ወይ ዝኾነ ነገር ናይ ላዕሊ ካምቻ ነገር ጌርና ቁልፊ ገይረ ኣለኹ። ኣነ እዚ ቁልፊ ብጣዕሚ እየ ዝፈቱ። እንደገና ከዓ ብጣዕሚ ፋሽን እዩ ዘሎ ቁልፊ ደራሪብካ ምግባር፣ ከምዚ ዓቢ ቁልፊ ኣብ መዓንጣኻ ዝግበር ማለት እዩ። ከምዚታት ደራሪብካ ምግባር፣ ሰለስተ ቁልፊ ቅጥን ዝበለ ብሓንሳብ፣ ዋላ ከምዚ ዓቢ ቁልፊ ደራሪብካ ምግባር ብጣዕሚ ብጣዕሚ ኣብዚ ሕጂ ዘሎ ግዜ ፋሽን እዩ ዘሎ። ግን ኣነ ካብ ቀደመይ ብጣዕሚ እየ ዝፈቱ። ዝክሮ እንድሕር ኮንክን ኣብ 2010 ገለ ከምኡ ፋሽን ነይሩ። ካምቻ ጌርና ገለ ብላዕሊ ክስታይ ንገብር ነይርና ማለት እዩ። ቁልፊ ከምዚ ዓይነት ቁልፊ ብፍላይ እንድሕር ክስታይ ኮይኑ ርጉድ ዝበለ ቁልፊ እንድሕር ገዚእኽን ምስ ዝኾነ ዋላ ጎልፎ ሲምፕል ጌርካ ካምቻ ጌርካ ካቦት ክትገብር ከለኻ ገለ መለ በቃ ብጣዕሚ ከምዚታት ሲምፕል ነገር ኣዘንጥ ኣብለካ ማለት እዩ። የርእየክን እየ ኩሉ ግዜ፣ መብዛሕትኡ ግዜ ቁልፊ ፈቱ እየ በብሕብሩ፣ መብዛሕትኡ ጸሊም፣ ጎልደን ዘለዎ፣ ከም ሲልቨር ዘለዎ እንዳቀያየርና ማለት እዩ። ብዙሕ ክቡር ኣይኮነ ዋግኡ፣ ኣብ ዝኾነ ቦታ ኬድክን ክትገዝኣ ትኽእላ ኢኽን። ከምዚ ቁልፊ ኣብዚ ኣሜሪካ ዘለኽን ዋላ ኣብ በዓልቲ ጄማክስ ዋላ ኣብ በዓል ማርሻል ሲምፕል ቁልፊ ክትገብራ ትኽእላ ኢኽን። ግን ኣክሰሰሪስ ሕውስ ምስ ኣበልናሉ ክዳውንትና ዝንጥ ንብል ማለት እዩ። ካልእ እዚ ናይ እዝኒ ከም ዝፈልጦ ኣነ ብጣዕሚ እየ ከምዚ ዓበይቲ ናይ እዝኒ ገለ መለ ዝፈቱ። ሕጂ ከዓ ፋሽን እንዳመፀ ዝኸይድ ዘሎ ከዓ ከምቲ ናይ ቀደም ዝነበረ ዓቢ ናይ ክሳድ፣ ዓቢ ናይ እዝኒ፣ ዓበይቲ ኣሕዋትና ዝገብርኦ ዝነበራ ከምዚ ናይ እዝኒ ዓቢ ከምቲ ቀደም ዝገብርኦ ነበራ። ኣብ ስእሊ ዋላ ገለ ክትሪኦ ከለኽን ዋላ ኣሕዋትና ከምዚ ዓቢ ናይ እዝኒ ፍዮሪ ነገር ሕብራዊ ገለ መለ ከምኡታት ሕጂ በቃ እንዳ ዓበየ እቲ ፋሽን ክስታይ እንዳተመላለሰ ስለ ዝመፅእ እቲ ፋሽን በቃ ሕጂ ከዓ ከምኡ ኣሎ። ግን ናይ ግድን ፋሽን ክስታይ ዘይኮነ ዋላ እንድሕር ደይፈትዎ ግን ከምዚ ክስታይ ሲምፕል ሲምፕል ኣክሰሰሪ ንእሽ ንእሽ ድበለ ናይ ክሳድ፣ ንእሽ ድበለ ናይ እዝኒ ገለ እንድሕር ፈትዎ ኮንክን ከዓ ፅቡቅ ቁልፊ ዓቢ ከም እንድሕር ደይፈትዎ ኮንክን ከዓ ቅጥን ዝበለ ቁልፊ ጌርካ ገለ በቃ ሲምፕል ነገር ዝንጥ ተብል። ሕጂ ጎልፎ ተኸዲነ ኣለኹ ምሽ፣ እዛ ጎልፎ በይና ተዝኽደና ክስታይ ምኾነን ነይሩ። ግን እዚ ቁልፊ ምስ ወሰኽኩሉ ኣዘንጥ ኣብለካ። ካልእ ናይ እዝኒ ምስ ወሰኽኩሉ በቃ እዚ ካትም ገለ ምስ ገበርካ ካልእ ነገር ክስታይ ትኸውን ማለት እዩ። ኮምፕሊትሊ ቅይር ትብል። ድሓር ከዓኒ ኦክያለ ከዓ ብልዕሊኡ ከዓ ኦክያለ ኣነ ብጣዕሚ እየ ዝፈቱ። ኦክያለ ከዓ እንድሕር ጌርካ ከዓኒ ዝንጥ ትብል። ሕብራዊ ኦክያለ ክንገብር ንኽእል፣ ኣኒማል ፕሪንት፣ እዚ በዓል ደርእየክን ናይ ለፐርድ ፕሪንት ዘለዎ፣ ናይ ዜብራ፣ ናይ ዝኾነ ክስታይ ተኾይኑ ከዓ ሞር ኣዘንጥ ኣብለካ። እዚ ፒንክ ሕጂ ኣነ ክንደይ ዓመት ዝገዛእዎ ፒንክ ስለ ዝፈቱ ኣብ ብዙሕ ስእሊ ኣሎ። በቃ እዚ ገይረዮ ማለት ሲምፕል ከዓ ስለ ዝኾነ ወፅእ ከለኹ ዋላ ድራይቭ ገብር ከለኹ ገለ ከምሳት ክስታይ እንድሕር ኣለዎ ኮይኑ በቃ ኣዘንጥ ኣብለካ። ቁሩብ ናይ ግድን ኣይኮንክን ፒንክ ክትገብራ፣ ግን ዓቢ ኦክያለ እንድሕር ኮይኑ ከምቲ ዓበይቲ ዘርእየክን። ካልእ ከዓ እዚ ሕጂ ከምዚታት እዩ መፂኡ ዘሎ መብዛሕትኡ። እዚ ካብ ኣማዞን ኦርደር ዝገበርክዎ እዩ። ፅቡቅ ኦክያለ ክቡር ናይዚ ብራንድ ዝኸበረ ብራንድ ኣሎ ምሽ፣ ናቱ ክስታይ ድኹ ንዑ ዝመስል ማለት እዩ። ግን ኣብ ኣማዞን በቃ ብሕሱር ብሕሱር ክንረኽቦ ንኽእል ኢና። እዚኣ ኣብቲ ዲስክሪፕሽን ባክስ ገብረልክን እየ። ካልእ ቅድሚ ሕጂ ኣርእየክን ነበርኩ ናይ ኣማዞን ዓቢ ኦክያለ ዘሎ። ኣብ ኣማዞን ዝበለፀ ዝበለፀ ኦክያለታት ክንገዝእ ንኽእል ኢና። ከምዚ ዓቢ ተኾይኑ ሕጂ ከዓ ኣፀቢቕካ መሊስካ ዝንጥ ትብል ማለት እዩ። ዝኾነ ነገር ተኸዲንካ ኣክሰሰሪስ እንድሕር ውስኽ ውስኽ ኣቢልካሉ፣ ሊፕስቲክ እንድሕር ትፈትዎ ኮንክን ሊፕስቲክ ትገብራ፣ ሊፕስቲክ እንድሕር ዘይትፈትዎ ኮንክን ከዓ ዝኾነ ነገር፣ ኣነ ብጣዕሚ እየ ሊፕስቲክ ዝፈቱ፣ ዝኾነ ከምዚ ሊፕ ግላስ ገለ ጌርካ በቃ ሲምፕል ነገር ጌርካ ናብ ዝኾነ ነገር ክትወፅእ ዝንጥ ኢልካ ትወፅእ ማለት እዩ። ካልእ እንታይ ከርእየክን ደልየ፣ እዚታት እዚ ናይ ኢድ ገለ መለታት ከምዚ ጎልደን መብዛሕትኡ ሓደ ሕብሪ ገለ ዝገብር ነይረ፣ ግን ሕጂ ከም ስለ ዝመፀ እዚታት ከዓ ክገብሮ ጀሚረ ማለት እዩ። ኩሉ ግዜ እንድሕር እዚ ጁሪ ኣቐሚጥናዮ እንዳተመላለሰ በቃ ፋሽኑ ኣይወድቕን፣ ዋላ ፋሽን ክስታይ ይኹን ግን በቃ ሕውስውስ እንዳበልካ ክስታይ ክትገብሮ ፅቡቕ ማለት እዩ። እዚ ሕጂ ክስታይ ዝርእየክን ዘለኹ ብሉ እንድሕር ጌርካ ብሉ እንዳሓወስካ፣ ቀይሕ እንድሕር ጌርካ ዋላ ናይ ግድን ማች ዘይኮነ ሚስ ማች ጌርና ከማን ክስታይ ክንገብር ንኽእል ኢና። ድሕር ኣብዚ ሕጂ ነቲ ጎልደን ካልእ ግዜ ዝገብሮ ጎልደን እዚ ኣብ ማእኸል። እዚ እንዳሓወስካ ማለት እዩ። ሕጂ እዚ ምስቲ ጎልደን እንዳሓወስኩ ኣብ መንጎ ክስታይ ኮይኑ ጸኒሑ፣ ተደዊሉ ጸኒሑ። ካልእ እዚታት ከምታት ገለ ሲምፕል ነገር ሕውስ ኣቢልና ኣጸቢቕና ማለት ከምታት ሕብራዊ እንድሕር ክስታይ ኮይኑ ከዓኒ ዝክሮ ኢኽን። ንሕና ሕጂ ንሕና ዝተመርዓናሉ 2009 እዩ ነይሩ። ኣብ ኣስመራ ኢና ተመርዒና። ኣይመጻናን ነርና ናብዚ ዓዲ። ሽዑ ግዜ ከምታት ብሉ ዓቢ ዑንቂ ገለ መለ ከምኡ ፋሽን ዝክሮ እየ ኣነ። ኣብቲ ሽዑ ግዜ ከምኡ ገብር ነይረ ማለት እዩ። እዚ ዓቢ ዑንቂ ናይ ክሳድ ብሉ ነይርኒ፣ ከምዚ ሕብራዊ እንዳሓወስና ማለት እዩ። ንዝንጥ ንብል ነይርና። እቲ ፋሽን እንዳተመላለሰ እንዳተመላለሰ እዩ ዝመጽእ። ደስ ይብለካ። ናይ ግድን ኣይኮነን ትረንድ ኣሎ ኢልካ ክትገብር፣ ትረንድ እዩ ዘሎ ፋሽን ኢልካ፣ ግን ኣክሰሰሪስ ሓዊስካ ኩሉ ግዜ ዝንጥ ክትብል ጽቡቕ። ድሓር ከም ሲልቨር ከዓ ከምዚ ከዓኒ ወላ እዚ ሕጂ ክልቲኡ ብሓንሳብ ሓዊስካ፣ ወላ ሕጂ ሳመር፣ ስፕሪንግ ሳመር ክኸውን ከሎ ከዓኒ በቃ ሓፂር ኢዱ ገለ ክንገብር ከለና ከዓኒ እዚ ሓዋወስና ኣብዚ ሓቢልካ ጁሪ ገለ ኣዘንጥ ኣብለካ ማለት እዩ። ከምኡ እንዳገበርና ዝንጥ ንብል። ካልእ እዚ ዊንተር ስለ ዘሎ፣ ኣይ ሚን ዊንተር ስለ ዘሎ፣ እዚ ቡትስ ክገዝእ ከለኹ ኣነ ቡትስ ንሕና ኣብዚ ዓድና ኣብዚ ዓዲ ቁሪ ስለ ዘለና ጽቡቅ ጽቡቅ ቡትስ ንረክብ ኢና። ሶ እዚ ኣብቲ ጃንዋሪ ኣብዚ ሕጂ ክኸውን ከሎ ከዓ ጸቢቑ ክሊረንስ ስለ ዝኸውን፣ ዲስካውንት ስለ ዝኸውን ኣብዚ ሕጂ ንገዝኦ ሽዑ ንድሓር ኣይኮነና ማለት እዩ። ሕጂ ስቕ ኢልና ሲምፕል ቡትስ ከምዚ ፍላት ከምኡ ክህልወና ጽቡቅ፣ ሓደ ሓደ ቤዚክ ዝኾነ ቡትስ ማለት እዩ። ግን ፍልይ ዝበለ ከዓ እዚ ሕጂ ናተይ ካብ ፋሽን ኖቫ ቀደም ዝገዛእኽዎ ማለት እዩ። እዚ ገይረ ሕጂ ግፍሕ ዝበለ ስረ ጌርካ ከምዚ መፂእ ዘሎ እትው ኣቢልካ ማለት እዩ። ዋላ እግሩ ቀጢን ነገር ክትገብር ትኽእል ኢኻ፣ ግን ብፍላይ ግፍሕ ዝበለ ስረ ጂንስ ዋላ ገለ በዚ ውሽጢ እቲኻ ዋላ ምስ ዝኾነ ክትክደኖ ትኽእል ኢኻ። እዚ ብጣዕሚ ጽቡቅ። ኢንስቴድ ኦፍ ክስታይ ምግባር እዚ ሲምፕል ነገር ምዃን በቃ ቅይር ዝንጥ ቅይር ዝበለ ማለት እዩ። ካልእ እዚ ሲልቨር እዚ ከምዚ ዓይነት ሲልቨር ከዓኒ ነዊሕ ኣይኮነን ግን ሓፂር እዩ። ግን ብቐዳማይ ጂንስ ገይረ ነይረ፣ እዚ ጎልፎ ገይረ ዘለኹ ድየ ስእሊ ክገብረልክን እየ። እዚ ጂንስ ገይረ ብውሽጢ እቲ ገይረ ነይረ ማለት እዩ። እዚታት ሕጂ ሲምፕል ኩሉ ግዜ ጸሊም ወይ ክስታይ ዘይኮነ ኩሉ ግዜ ጸሊም ናይ ግድን ክህልወና ኣለዎ። ግን ከምዚታት ከዓ ሕውስ እንድሕር ኣቢልና ኣለኹ ኣጸቢቕና ክስታይ ንኸውን ማለት እዩ። እዚ ንጥ ንብል። ካልእ እዚ ከምዚ መፂእ ዘሎ ስላውቺ ቡት ዝበሃል ከዓኒ እዚ ሕጂ ዕፅፍ ይብል እዩ። እዚ ወላ እቲ ካርጎ ካሞፍላጅ እዚ ወተሃደራዊ ስረ እሱ ገይረ ሕጂ እዚ ብቐዳማይ ተኸዲነ ነይረ ብውሽጢ እቱ እቱ ኣቢለ ማለት እዩ። ወላ ጂንስ ገፊሕ ጌርካ ከምኡ ጌርካ ወላ እግሩ ቅጥን ዝበለ ጌርካ ወላ ምስ ክዳን በቃ ብጣዕሚ ኣዘንጥ እዩ ዘብለካ። መብዛሕትኡ ሕጂ እዚ ክሬም እዚ ከምዚ ዓይነት ሕብሪ ኮይኑ እዚ ስላውች ዝኾነ እዚ ከምዚ ዕፅፍፅፍ ዝበለ ማለት እዩ ፋሽን ስለ ዘሎ ኣብ ብዙሕ ክትርእዮ ርኢኽንኦ ትኾና ኢኽን። ሕጂ ከዓ ስቲል ኔክስት ይር ከዓ ክስታይ ክኸውን እዩ ማለት እዩ። እቲ ፋሽኑ ይቕፅል ማለት እዩ። ካልእ ስከርት ብጣዕሚ እየ ዝፈቱ። እንደገና ሓፂር ስከርት እየ ዝፈቱ። ምስ ነብስኻ ክስታይ ድኾን ማለት እዩ። ምስቲ ናትካ ክስታይ ድኾን ግን ካብ ነዊሕ ስከርት ሓፂር ስከርት ፈቱ፣ የፀብቐለይ ከዓ ንዓይ። ሕጂ ከምሳት ሌዘር ካልእ ወላ ሌዘር ኣይኹን ግን ሌዘር ተኾይኑ ከዓ ፀቢቑ ከዓ ፅቡቅ ከምዚ ስታኪንግ ጌርና ስታት ከዓ ስታኪንግ ከዓ ከም ናይ ቀደም ከዓ እዚ ሕጂ ከዓ ፋሽን ስለ ዘሎ ከዓኒ ቅድሚ 2 ዓመት ደይ ገለ ዝገበርኩ ኣብ ቲክታክ እንድሕር ርኢኽንኦ ፒንክ ገለ መለ እንዳገበርኩ ስከርት ገይረ ነይረ። ናይ ዛራ ስከርት ዝገበርኳ ርእዮ ነይረ ኣብቲ ናተይ ቲክታክ ማለት እዩ። እዚ ከዓኒ ዝኾነ ዓይነት ብፍላይ ፃዕዳ ታይት እንድሕር ኮይኑ እዚ ሬድ ታይት ዘለዎ ቀይሕ ታይት እዚ ከም ስታኪን ነገር ሬድ ታይት ዘለዎ ጌርካ ከዓ እዚ ዝንጥ ኢልካ ከዓ ትገብሮ ማለት እዩ። ተደሊና ምስ ቡትስ ክንገብሮ ንኽእል፣ ተደሊና ከዓኒ ምስ ዝኾነ ሂል ገለ ጌርና ሃይ ሂል ገለ መለ ጌርና ክንገብሮ ንኽእል ማለት ኢና። ካልእ ከዓ ሌዘር ስለ ዝፈቱ ከዓኒ እዚ ዓይነት ሌዘር ከዓ ሌዘር ሓፂር ኣሎ። ሓፂር ከምዚ ሓፂር ስከርት ስለ ዝፈቱ ብዙሕ ሓፂር ስከርት እየ መብዛሕትኡ ግዜ ዝፈቱ ማለት እዩ፣ ዝገብር ማለት እዩ። ካልእ እዚ ባሉን ስከርት መፂኡ ኣሎ። ባሉን ስረ ገፊሕ ኮይኑስ ኣብቲ ታሕቲ እዩ ሕዝ ደብለካ ማለት እዩ። ባሉን ስረ ኣብ ገፊሕ ስረ ኣብ እግርኻ ሕዝ ደብለካ ዋላ ጨርቂ ኹን ዋላ ጂንስ ኹን ማለት እዩ። ክዳን ከዓ ከምዚ ዓይነት ከዓኒ ጎና ማለት እዩ። ስከርት ዋላ ክዳን ከዓ ሓፂር ኮይኑ እዚ ኮይኑ ስታይል ገይረ ነይረ፣ ጸሊም ስታኪንግ ገይረ ብቐዳማይ። እዚ ካብ ኤክስፕረስ ናይ ክሪስማስ ክሳይ ዝሰራሕ ኩሉ ኣብ ገይረዮ ነይረ። ካብ ኤክስፕረስ ብላክ ፍራይደይ ኮሎ ዝገዛእኹዎ ማለት እዩ። እዚ ሓፂር ምስ ወረቐት እዩ ዘሎ ኣውፃእኽዎን። እዚ ብላክ ፍራይደይ ኮሎ ዲስካውንት ኮሎ ዝገዛእኹዎ ማለት እዩ። እዚ ከም ባሉን ስከርት ማለት እዩ። ቀይሕ ከዓ ብጣዕሚ ስለ ዝፈቱ ሕብራዊ ብጣዕሚ እየ ዝፈቱ። ሕብራዊ እንድሕር ኮይኑ ከዓ ኣዘንጥ እዩ ዘብለካ ማለት እዩ። ካልእ ከዓ እዚ ከዓኒ እዚአ ቁሩብ እቲኣ ንውሕ ስለ ዝበለት እዚኣ ሓፃር ስለ ዝኾነት ከዓ ፅቡቕ። እዚ ዋላ ፀሊም ፀሊም ጌርካ ዋላ ኩሉ ቀይሕ ጌርካ ከዓ ከምዚ ጌርና ዝንጥ ንብል ማለት እዩ። ካልእ ኣብዚ ኣላ ቦርሳ ከርእየክን። ቦርሳ ከዓኒ ዝኾነ ዓይነት ቦርሳ ክንገብር ንኽእል ኢና። ቦርሳ ከም ቀደም እያ፣ ከም ቀደም እዩ ቦርሳ ብዙሕ ዝገዝእ ነይረ እምበር ምስ በዝሐ ሓደ ሓደ ግዜስ ክስታይ ትኸውን፣ ትፀልኦ ማለት እዩ። ቦርሳ ክስታይ ምስ ኮነ እንድሕር ስኢሉ ተደርዲሩ ስኒ ክስታይ ትፀልኦ። ግን እዚ ሕጂ ናይ ቀደም ኣውፅኤ ማለት እዩ። ቅድሚ ክንደይ ዓመት ማዘርስ ደይ ጊፍት ድመፃኒ። ሕጂ እዚ ከምዚ ሕብሪ ቅድሚ ሕጂ ኮች ድዩ ነይርኒ፣ ኮች ናይ ቀደም ከምዚ ኣላትኒ ኣርእየክን ነይረ ቅድሚ ሕጂ ማለት እዩ። እዚ ሕብሪ ብጣዕሚ ዝፈትዎ ሕብሪ እዩ። ብጣዕሚ ዝፈትዎ ከምዚ ማሮን ይበሃል፣ በርገንዲ ማለት እዩ። ማሮን ይበሃል ዋላ በርገንዲ፣ ኤኒወይ እዚ ብጣዕሚ ዝፈትዎ ክስታይ ስለ ዝኾነ ከምታት እንድሕር ክስታይ ዘለዎ ከምዚ ፕሪንት እዚ ዓይነት ዘለዎ ወይ ክስታይ እንድሕር ኮይኑ ከዓኒ ዋላ ሲምፕል ተኸዲንካ ዋላ ቱታ ጌርካ ሌጊን ጌርካ ኣክስ ጫማ ጌርካ ሲምፕል ናይ ገዛ ክዳን ተኸዲንካ ከዓኒ እዚ ዓይነት ክስታይ ጌርካ እዚ ከምዚ ቦርሳ ቀይር ዝበለ ካብ ሲምፕል ንገብር ከምዚ ግዝፍ ዝበለ ሕጂ እዚ ጌርካ ኖርማል ናይ ገዛ ክዳን ተኸዲንካ እዚ ቦርሳ ጌርካ ኦኬያላ ዓቢ እንድሕር ጌርካ ዋላ ሜክኣፕ ኣይትግበር ዋላ ካልእ ክስታይ ኣይትግበር ኣክሰሰሪስ ጁሪ ዋላ ገለ ኣይትግበር ሲምፕል ተኸዲንካ እዚ ጌርና ከምዚ ክንወፅእ ከለና ከዓኒ ዝንጥ ኢልካ ትወፅእ ማለት እዩ። እዚ ሲምፕል ሲምፕል ኣክሰሰሪስ እንዳሓወስና ዝኾነ ዓይነት ካትም ከምሳት ከምዚ ዓቢ ካትማት ገለ ኣነ ፈቱ እየ እንዳሓዋወስና ከዓኒ ኣፀቢቕካ ዝንጥ ትብል ማለት ክንወፅእ ከለና ካብ ሲምፕል ኮይንና ንወፅእ ናብ ዝኾነ ክንከይድ ከለና ካብ ሲምፕል ኮይንና ንወፅእ ኣብ ገዛና ከለና ሓደ ሓደ ግዜ ስልችው ብለካ እንዲ ግን ካብ ሲምፕል ኮይንና ንወፅእ በቃ ዝንጥ ኢልካ ትወፅእ። ስኪን ኬርካ ትገብር ዋላ ሜክኣፕ ኣይንግበር ስኪን ኬር ጌርና ከም ተዘኒጥና ሳንስክሪንና ገለ ጌርና ሊፕ ግላስ እንድሕር ክስታይ ደይ ትፈትዎ ኮንክን እንድሕር ሊፕስቲክ ገለ ደይ ትፈትዎ ኮንክን ሊፕ ግላስ ገለ ጌርካ ኦኬያላኻ ጌርካ ዝንጥ ኢልካ ትወፅእ ማለት እዩ። ጨናኻ ፊፊፍ ኣቢልካ ጥዑም እንዳጨናኻ ሲምፕል ዝንጥ ኢልና ንኸይድ ማለት እዩ። ከምቲ ኩሉ ግዜ ዝብለክን ነብስና እንድሕር ቴክ ኬር ጌርና ገዛ ሙሉእ ንሕና ኢና ክስታይ ማለት እዩ። ንሕና ኢና ወሰንቲ። ደቅና ደስ ብሎም፣ በዓል ቤትና ደስ ብሎ፣ ገዛኻ በቃ ድሕር ሃፒ ዋይፍ ሃፒ ላይፍ ይባል። እንድሕር ንሕና ተሓጒስና እቲ ገዛና ከዓኒ በቃ ክስታይ በቃ ደስ ብለካ ማለት እዩ። ደቅኻ ከዓ ንዓኻ እንዳረኣያ ከዓኒ ክስታይ ይኸውን ማለት እዩ። እቲ ፅቡቅ ነብስኻ ተልዒልካ ደቅኻ ከዓ ካባኻ መሃራ ማለት እዩ። ኤኒወይ ናይ ሎማዓንቲ ቪድዮ እዚኣ ትመስል። ብጣዕሚ ስለ ንሰርሕ ብጣዕሚ ስለ ንደክም ቀሊል ኣይኮነን ክስታይ ክትገብር፣ ግን ከም ሲምፕል ሲምፕል ነገር ጌርካ ጌርና ከዓኒ ዝንጥ ንብል ንኽእል ኢና ክብለክን ኢለ እየ። ናይ ሎማዓንቲ ቪድዮ እዚኣ ትመስል። እንድሕር ስጋብ ሕጂ ርኢኽንኦ ሳብስክራይብ ከይገበርክን ኣይትውፃ፣ ላይክ ከዓ ግበርኦ። ከምዚ ከምዚ ቪድዮ ክንገብር ኢና ማለት እዩ። መዘኻኸሪ መተባብዒ ዝኸውን ቪድዮ ማለት እዩ። ኣብ ገዛና ዘለና ክዳውንቲ ጌርና ክስታይ እንዳገበርና ድሓር ከይና እንታይ ከም ንገዝእ ከዓ ክንወፅእ ከለና ከዓኒ ካብ ሲምፕል ነገር ንገዝእ ከዓ በቃ ከምዚ ሕጂ ጎልፎ እዚ ሲምፕል ቀደም ከምዚ ሲምፕል ነገር እየ ድገዝእ ነይረ፣ ግን ከምሳት ከዓኒ ከምዚ ሕጂ ጎልፎ እንድሕር ርኢኽን ክስታይ ዝኾነ ከምዚ ፕሪንት ዘለዎ ሕብሪ ዘለዎ ፍልይ ዝበለ እንድሕር ኮይኑ ከዓኒ በቃ ደስ ዝብለካ ማለት እዩ። ከምቲ ቅድሚ ሕጂ ኮት ገለ መለ ካቦታት ገለ ዝረኣኹኽን ካብ ሲምፕል ካቦት ንገዝእ ከምዚ ፕሪንት ዘለዎ ካቦታት በቃ ኣትራክት ዝገብር ክስታይ ድኸውን ማለት እዩ። ኩሉ ግዜ ፀሊም ገለ መለ ሲምፕል እዚ ብራውን ገለ ክህልወካ ፅቡቅ እዩ፣ ግን ካልእ ከዓ ሕውስ እንዳበልካ ከዓኒ ክንገዝእ ንኽእል። ድሓር መብዛሕትኡ ከምቲ ዝበልኩኹን እቲ ኣብዚ ጃንዋሪ ክኸውን ከሎ ብፍላይ ኣብ ኣሜሪካ ኣብ ካልእ ዓዲ ኣይፈልጦን እየ፣ ግን ኣብዚ ኣሜሪካ ኣብዚ ሕጂ ክኸውን ከሎ ኣፀቢቑ ስለ ዝጎድል እቲ ናይ ዊንተር ክዳውንቲ ንዓመታ ዝኸውን ሕጂ ንገዝኦ ማለት እዩ። ይፅላኣካ እዩ። ክልተ ካቦት እንድሕር ገዚእኻ ኤቭሪ ይር ገዛኻ ምሉእ እዩ ድብል፣ ግን በቃ ፅቡቅ ፅቡቅ ዝኾነ ክንገዝእ ከለና ካብ ኖርማል ክስታይ ንገዝእ ደሓን ደሓን ዝኾነ ንኩሉ ግዜ ክንክደኖ ንኽእል። ናይ ግድን ኣይኮነን ኤቭሪ ይር ክንገዝእ፣ በቃ ኩሉ ግዜ ክንገዝኦ ንኽእል ንክደኖ ንኽእል እንዳገበርና ንገዝእ ማለት እዩ። ናይ ሎማዓንቲ ቪድዮ እዚኣ ትመስል። ከምቲ ዝበልኩኽን ሳብስክራይብ ከይገበርክን ኣይትውፃእ። ኣብ ቀፃሊ ብካልእ ክሳብ ንራኸብ ከዓ ብሰላም የራኽበና። ባይ።